ዝኸበርክን ኣሕዋተይ፣ ከመይ ኣለኽን? ደሓን ዶ ኣለኽን? ኣነ እግዚኣብሔር ይመስገን ጽቡቕ ኣለኹ። ንስኽን ከኣ ጽቡቕ ክትህልዋ ተስፋ ገብር። ሎማዓንቲ ከኣ ብኻልእ ቪድዮ መጺአክን ኣለኹ። ናይ ኣማዞን ንክሽነ ዝኸውን ሓደ ሓደ ዝጠቅም እዩ ዝበልክዎ ነገር ሒዘልክን መጺአ ኣለኹ። ብጣዕሚ ጽቡቕ ጽቡቕ እዩ ዝጠቅም ማለት እዩ። ቆልዑት እንድሕር ኣለውኽን፣ ከምኡ ከኣ ክሽነና ጽቡቕ ጌርና ክስታይ፣ ጽቡቕ ዲኮር ንክሽነ ዝኸውን ማለት እዩ። ኢንጆይ ክትገብርኦ ተስፋ ገብር። ሓደሽቲ እንድሕር ኮንክን ሳብስክራይብ ግበራ። መብዛሕትኡ እቲ ናተይ ዩቱብ ትሪኦ፣ ኣብቲ ዩቱብ ስቱዲዮ ኣትየ ክሪኦ ከለኹ ሳብስክራይብ ዘይገበርክን ኢኽን። ሳብስክራይብ ግበራ ፕሊስ። ነዚኣ ኢንጆይ ግበራ ኢኽን። መጀመርያ እዚኣ ናይ ነስፕረሶ ፓድ መቐመጢት ማለት እዩ። ከምቲ ዝበልኩ ነስፕረሶ ገይረ ኣብ ገዛ እየ ዝሰቲ። እዚ ስታርባክስ ብጣዕሚ ክቡር ስለ ዝኾነ ገዲፈዮ እየ። ከምዚ ገይረ ኣብ ገዛ ዝገብር ማለት እዩ። ቅድሚ ሕጂ ኣርእየክን ነይረ። እዚ ፓድስ ካብኡ እየ ኦርደር ዝገብሮ። ኣብ ባኮ 30 መጽእ ማለት እዩ። 10 ድሓዛ ሰለስተ ባኮ ማለት እዩ። ኣብ ውሽጢ ኣለዋ ኣብ ሓንቲ ባኮ። እዚ ካብኡ መጽእ ማለት እዩ። እዚ ፓድስ ካብኡ እየ ኦርደር ዝገብሮ። ብርቱዓት ስለ ዝኾና እዚኦም፣ ቡን ከኣ ኣነ ስለ ዝፈቱ እዚ እየ ዝሰቲ ማለት እዩ። ብጣዕሚ ጽቡቕ እዩ። ካልእ እዚ መቐመጢኡ ከኣኒ ካብኡ እየ ኦርደር ገይረ ካብ ኣማዞን። እዚ ካልእ ግላስ ዘይኮነሉ፣ ኣነ ግን ግላስ ፎርማ ጽቡቕ ክኾነሉ ኢለ ምስ ግላስ እየ ገዚአ ማለት እዩ። ድሕር ደሊኽን ከኣኒ ካልእ ጸሊም ገለ ዘይረአ ኣሎ ማለት እዩ። ኣነ ግን ፎርማ ክህበኒ ኢለ እዚ ገዚአ ማለት እዩ። ከምቲ ዝበልኩኽን ኣብ ገዛ እየ ቡን ዝሰቲ ኣነ። እዚ ከኣኒ እዚ ዓፍራ መግበሪ ከኣኒ እቲ ኣለኒ፣ እቲ ዓቢ ግን ቀሊል ክኾነለይ። እዚ መብዛሕትኡ ግዜ እቲ ናይ ነስፕረሶ እቲ ምስኡ ዝመጽእ መብዛሕትኡ ግዜ ኣይጥቀመሉን እየ። እንድሕር ውዑይ ደልየ ወይ ገይረ ስታይ ገብር፣ ዘይኮነ ግን ኣብቲ ዝወስደሉ ማለት ዝሰትየሉ ኩባያ ኣብኡ ገይረ በዚኣ እዛ ናይ ዓፍራ ከኣኒ ንገብረላ፣ ካብኡ እየ ኦርደር ገይረ እየ ማለት እዩ ካብ ኣማዞን። ብጣዕሚ ጽብቕቲ። ኣነ ክሽነይ ብጣዕሚ ስለ ትፈትዋ ክሽነይ ጽቡቕ ገይረ እየ ዝሕዞ። ጽቡቕ ጽቡቕ ነገር ኣቑሑት ከኣ ደስ ዝብለኒ ማለት እዩ። ካልእ ከኣኒ እዚአን ማንካ ከኣ እዚአን ማለት እዩ። ሽዱሽተ እየን ዝሕዛ ናይ ቡን ማንካ ማለት እዩ። ብጣዕሚ ጽቡቓት እየን፣ ፎርማ ዘለወን እዚአን ማለት እዩ። ኣብ ኣማዞን ናይ ቡን ማንካ እንድሕር ኢልክን ኦርደር፣ ካፊ ስፑንስ ኢልክን እንድሕር ስታይ ጌርክን ሰርች ጌርክን እዚ ካብኡ ኣለክ ብዙሕ ዓይነት በብዓይነቱ ማለት እዩ። ሽዱሽተ እዚአን፣ ቅድሚ ሕጂ እዚአን ሽዱሽተ ኣርእየክን ነይረ። ሕጂ እሰን ንሻሂ ይጥቀመለን ኣለኹ ማለት እዩ። እዚአን ከኣ ንቡን ማለት እዩ። እዚ ከኣኒ ዓመቱ ወይ 2 ዓመት ገይሩ ክኸውን እዩ። ዋላ ኣብ ዲሽዋሸር እትየዮ እቲ ሕብሩ ኣይከይድን እዩ ማለት እዩ። ብጣዕሚ ጽቡቓት እየን እዚአን ከኣኒ። እዚአን ኣለዋኒ ማለት እዩ። ካልእ ከኣ እዚ ናይ ቪነገርን ናይ ዘይትን መቐመጢ ከኣ እዚአን ኣለዋኒ። ክሽነይ ጸሊምን ጻዕዳን ስለ ዝኾነ ማች ገብረለይ ኢለ እምበር ኣሎ ከኣ ካልእ እዚ ግላስ ከኣ ኣሎ። ጎልደን ናይ ኣፉ እቲ ኣብቲ ላዕሊ ከኣ ጎልደን ማለት እዩ። እሱ ከኣ ኣሎ፣ ግን ኣነ ክሽነይ ጸሊምን ጻዕዳን ስለ ዝኾነ ማች ገብረለይ ኢለ ከምዚ ገይረዮ። እንድሕር ክቕይሮ ደልየ እቲ ካልእ ከኣ ስቲል ማች ገብር እዩ፣ ክቕይሮ ይኽእል እየ ማለት እዩ። እዚ እቲ ክሽነ መሳይ ክኸውን እዩ። ኩክ ክንገብር ከለና እቲ ዓቢ ዘይቲ ካብ ክስታይ ጌርና ንገብር፣ በቃ ኣብዚ ገብሮ ማለት እዩ። ደሓር ኩክ ክገብር ከለኹ ቀሊል ጽፉፍ ክሽነኻ ከኣ ኣይበላሾን ማለት እዩ። ካልእ ከኣ እዚኣ ናይ እንቋቑሖ መፈላለየት ከኣ ቅድሚ ሕጂ ርእየክን ነይረ፣ እዛ ንእሽተይ ማለት እዩ። ብጥቕሚ ዘለዋ ኣይትመስልን እያ፣ ግን ብጣዕሚ ጥቕሚ ኣለዋ። ብፍላይ ቤክ ክትገብር ከለኻ እንቋቑሖ ክትገብሮ ነቲ ጻዕዳ በዚ ኣፋ በዚ ተውጻልካ ማለት እዩ። ነቲ ብጫ ከኣ ብጣዕሚ እየ ዝጸልኣ ነቲ እንቋቑሖ ክትፈላለዮ ከለኻ። ካብ ጸሊምን ካብቲ፣ ኣይ ሚን፣ ካብ ጻዕዳን ካብቲ ብጫን ብጣዕሚ ክስታይ ስለ ዝኾነ፣ በቃ እዚኣ ግን ቀላል እያ ማለት እዩ። እዚኣ ኸኣ ኣብ ኣማዞን ኣላትክን ማለት እዩ። ካልእ ኸኣ እዚኣ ናይ ጽማቕ ንበይነይ እንድሕር ገብር ደልየ ወይ ንስራሕ ክኸይድ ከለኹ ማለት እዩ። ኣብ ከምዚኣ ገይረ ኣብዚኣ ማለት እዩ። ንሓደ ንቆልዑት እንድሕር ኮይኑ ኣብቲ ኒንጃ ኣለኒ፣ ኣብቲ ዓቢ ኣብቲ ኒንጃ ገብሮ ማለት እዩ። እንድሕር ንሓደ ሰብ ደልየ ግን ከምዚኣ ገይረ፣ ኣነ ኣብ ዌይት ሉዝ ኣብ ሄልዚ ጆርኒ ስለ ዘለኹ በቃ ዝኾነ ዝጠቅም ዝኾነ ከምዚታት ብጣዕሚ እየ ክስታይ ዝገብር ማለት እዩ። እዚ ድሕር ኣብኣ ኮላ ክስታይ ገይረ ቀደም ነይራትኒ ብዛ ዓዲ ምስ መጸኹ ዝገዛእኽዋ፣ ክንደይ ዓመት ምስ ተጠቀምኩላ ተባላሽያ ማለት እዩ። ሕጂ ግን እዚኣ ነታ ኩባያ ሽዑ ውፅእ ኣቢልካ መኽደኒ ኣለዋ። ከዲንካ ነዛ ናይ ላዕሊ ስራሕካ ሒዝካያ ትኸይድ ወይ ዋላ ኣብ ገዛ እንድሕር ክንሰትዮ ደሊና ማለት እዩ። እዚኣ ኸዓ ካብ መጠን ንላዕሊ ጽብቕቲ ብጣዕሚ ድፈትዋ ማለት እዩ። ሕጂ ኣብዚ ግዜ ክሪስማስ ገለ ብዙሕ ሴል ስለ ዘሎ እንድሕር ደሊኽንኦ ኣብኡ ክትረኽብኦ ትኽእላ ኢኽን ማለት እዩ። ካልእ ኸዓ እዚ ናይ ኢድን ናይ ድስትን መሕጸቢ ሳሙና ኸዓኒ እዚኣ ምስ መቐመጢት እያ ትመጽእ። ምስቲ ናይ ክስታይ ምስ ናይ ከም ዝበልኩኽን ምስቲ ክሽነይ ማች ገብረለይ ማለት እዩ። እዚኣ ጸላምን ጻዕዳን ጓልዲ ናይ ላዕሊ ማለት እዩ። ብጣዕሚ እዩ እዚ ኸዓ ልዕል ኣቢልካ ክተብሎ እንድሕር ደሊኻ፣ እንድሕር ክትሓጽቦ ደሊኻ ነታ ታሕቲ ሕጽብ ሕጽብ ተብላ፣ ነቲ ኻዓ ድርዝርዝ ተብሎ። ብጣዕሚ ጽቡቕን ጽፉፍን ማለት እዩ። እዚ ኸዓ ካብኡ ሰርች ጌርክን ኣብ ኣማዞን ክትረኽቦ ትኽእላ ኢኽን ማለት እዩ። ዝኾነ ዓይነት ኣሎ፣ ዝተፈላለየ ዓይነት ንዓኽን ደስ ዝብለክን። ከምዚ ጌርካ ክሽነኻ ጽፉፍ ትገብሮ ማለት እዩ። ካልእ ከዓ እዚ ናይ ስርያል መቐመጢ ማለት እዩ። እዚኣ ብጣዕሚ ብፍላይ ቆልዑት እንድሕር ኣለክን በቃ ኣድቫይስ ዝበክን ክትገዝኣ ማለት እዩ። ኣነ እቲ ናይ ስርያል ምስ ብጣዕሚ እዩ ዝፅላኣኒ ክሽነ ማለት እዩ፣ ምስ ባኮን ገለ መሊኡን። እዚኣ ግን ሓንቲ ሓንቲ ስለ ትሕዝ ማለት እዩ። ኣብቲ ባኮ እንድሕር ክልተ ኣሎ ምልእቲ ሓንቲ ፕላስቲክ እዚኣ ትሕዛ ማለት እዩ። ምልእቲ ከዓ ትሓ ከለኻ ኣብዚ ሕዞ ማለት እዩ። መስ የብላ ገለ የላ ማለት እዩ። ንቆልዑት ከዓኒ ብጣዕሚ ቀሊል ከይተሸገሩ ክስታይ ገብሩ ማለት እዩ። ኣብዚኣ ቦል ትገብር ኣብዚኣ ታሕቲ ማለት እዩ። ድሓር ከምዚኣ ገይሩ ቀሊል እዩ ቆልዑት ክጥቀሙሉ ማለት እዩ። ከምዚኣ ጌርካ ከምዚኣ ገይሮም ጥውይ ኣቢልካ እንዳኣኽለካ ትወስድ ማለት እዩ። ከምዚኣ ተውፃ ድሓር ኣይሽገሩን እዮም፣ ኢዚ ንቆልዑት ክጥቀሙሉ ማለት እዩ። መኽደን ኣለዎ እዚ፣ በዚ ክትኮኖ ትኽእል ኢኻ ምስ ወዳእኻ ማለት እዩ። ወላ ንክተፅርዮ ከዓ ቀሊል፣ ነዚ ተውፃ ማለት እዩ። እዚኣ ተውፃ ድሓር ድርዝ ድርዝ ተብሎ ክተፅርዮ ቀሊል፣ ንቆልዑት ክጥቀሙሉ ከዓ ቀሊል። ንኣሽቱ ቆልዑት እንድሕር ኣለዋኹም እዚ ብጣዕሚ በቃ ዝተሂበክን ማለት እዩ፣ ኣድቫይስ ዝበክን ንቆልዑት እዚ ንዓኽን እዚ ክሽነ መሳይ ከውን እዩ። ከምቲ ዝበልኩኽን ኣነ ክሽነይ ብጣዕሚ ስለ ዝፈትዋ ፅቡቅ ፅቡቅ ነገር ገይረ ከዓ ዲኮር ክስታይ ገብር ብዙሕ መስ ዘይብሉ ማለት እዩ። እዚ ነገር እገብሮ ማለት እዩ። ካልእ ከዓ ዘሎ ማለት እዩ ናይ ክሽነ ቅድሚ ሕጂ ዝኣርአየክን ነይረ። እቲ ባክፍላሽ ናይቲ ክሽነ ክስታይ ከይከውን መስ ከይከውን እዚ ጥቀም ማለት እዩ። ፀብሒ ክሰርሕ ከለኹ ዋላ ዝኾነ ነገር ክጥቀም ከለኹ ማለት እዩ። መብዛሕትኡ ግዜ እንድሕር ኣብኡ ከይተጠቀምካ እንድሕር እዚ ከይገበርኩ እንድሕር ገይረዮ እቲ ዋላ ኣፅሪኻዮ እቲ ክስታይ ብጫ ስለ ዝኸውን፣ እዚ ግን ካብ ኣማዞን ሕሱር ይዋግኡ ካብኡ ከምዚ ገይረ ክስታይ ገብሮ ማለት እዩ። ድሓር ምስ ወዳእኹ ከዓኒ ይዕፀፍ እዩ፣ ሰለስተ እዩ ዘሎ መዕፀፍ እዩ። ሓፂብካ ዋላ ኣብ ድሽዋሸር ክኣቱ ክእል እዩ። ብጣዕሚ ቀሊል እዚ ከዓ ማለት እዩ። ከምዚኣ ጌርና ተጠቂምና ምስ ወዳእና ሓፂብና ዓፅፍ ዕፅፍ ኣቢልካ ተቐመጦ ማለት እዩ። ድሓር ክትገብር ከለኻ ከዓ ከምዚኣ ጌርና ንጥቀመላ ማለት እዩ። ካልእ ከዓ እዚ LED ላይት ማለት እዩ፣ ዝልቺ እዚ ፎርማ በዚ ላዕሊ ገይረ ዘለኹ ናይ ክሽነ ማለት እዩ። ክችን LED ላይት ኢልክን እንድሕር ኣብ ኣማዞን ኣቲኽን ከምዚ ጌርካ ከዓ ክሽነኻ ተፀብቖ ማለት እዩ። ሪሞት ኣለዎ፣ ኣብዚ ዝኾነ ሕብሪ ትቕይሮ፣ ኣብዚ ሶኬት ስለ ዘለዎ ቻርጅ ገለ ኣየድልየን እዩ ማለት እዩ። ብጣዕሚ ቀሊል እዩ። ዝኾነ ዓይነት ሕብሪ ተቐያይረሉ። ብጣዕሚ ዋግኡ ክቡር ኣይኮነን። ከምዚ ጌርክን ክሽነኽን ክተፀብቆ እንድሕር ደሊኽን ከዓኒ በቃ እዚ ከዓ ኣብ ኣማዞን ኣሎ ማለት እዩ። ሕጂ ከዓ እቲ ካልእ ላይት ኣጥፊአ ከዓኒ እዚኣ ላይት እዚኣ ከምዚኣ ገይረ ኣለኹ ማለት እዩ። ኣብኡ ስቲክ ትኸውን ኣለዎ፣ ኣብቲ ብላዕሊ ስቲክ ትገብሮ ማለት እዩ። ቻርጅ ጌርካ ሽዑ እዚ በቃ ብጣዕሚ ፅቡቅ። ሕጂ ለይቲ ክትመፅእ ከለካ ክሽነ ባዕሉ ከምዚ ኢሉ ቅድሚ ምስ በልካ ባዕብል ማለት እዩ። ክልተን ብሓንሳብ ድመፃ እዚአን በዚ ድኸውን ኣለዎ፣ ቅልጥ ተብሎ ድሓር ኣብዚ ስቲክ ትገብሮ ማለት እዩ። ኣብዚ ኣንደር ካቢነት ኣብዚ ክስታይ ትገብሮ። ድሓር እዚ ቻርጅ ጌርካ ቻርጅ መግበሪ ኣለዎ። በዚ ቻርጅ ምስ ገበርካ ኣብዚ ትገብሮ። ድሓር ለይቲ ምስ መፃኻ ዋላ ቅርብ ምስ በልካ ለይቲ ባዕሉ ውላዕ ማለት እዩ። ክሽነ ከዓ ፅቡቅ ይኸውን ማለት እዩ፣ ፎርማ ዘለዎ። እዚ ከዓ ድሕር ደሊኽንኦ ካብኡ እየ ገዚአ እያ ማለት እዩ ካብ ኣማዞን። ካልእ ከዓኒ እዚኣ ናይ ፅማቕ ማለት እዩ። እዚኣ ሽም ማለት እዩ። እንድሕር ፅሒፍክን ከዓኒ ክመፃልክን ትኽእል እያ። ኣነ ኣብ ዌይት ሉዝ ኣብ ከምዚ ሄልዝ ነገር ስለ ዘለኹ ዝኾነ ከምስታት ትጠቅም ነገር ገዝእ ማለት እዩ። እዚ ከዓኒ ዋላ ጅንጀር፣ ሕጂ ጅንጅብል ማለት እዩ። ፍረሽ ጅንጅብል ልሕፅ ልሕፅ ኣቢልካ ዋላ ኣራንሺ ብዓብዩ ማለት እዩ። ቅርፍ ቅርፍ ኣቢልካ በዚ ትእትዎ፣ ድሓር በዚ ተውፃልካ ማለት እዩ። ትስተ ዋላ ግላስ ክንገብረሉ ንኽእል ኢና። በዚ እቲ ሕማቅ ሕማቅ ነገር ከዓ እቲ ክስታይ ከዓ በዚ ተውፅኦ ማለት እዩ። ኣነ ሕጂ ጅንጀርን ለሚንን እንድሕር በዚ ገይረ ክስታይ ገይረ፣ ጅንጅብልን ለሚንን እንድሕር በዚ ገይረ ክስታይ ገይረዮ፣ እቲ ድስተ ኣብዚ ውፅኤ ሰትዮ ማለት እዩ። ከምቲ ቅድሚ ሕጂ ዝረኣኹኽን ዌልነስ ሻት ማለት እዩ። ድሓር እቲ በዚ ዝወፅእ ከዓኒ ሻሂ ከፍልሕ ከለኹ ወይ ማይ ውዒ ነገር ከዓኒ ክስታይ ይገብር ማለት እዩ። በቃ ኣብ ከምዚ ሄልዚ ጆርኒ ስለ ዘለኹ እዚታት ክስታይ ይገብር ማለት እዩ። እዚ ከምታት ዝኾነ ጠቅም ጠቅም ዝኾነ ነገር ብጣዕሚ ኢንተረስት ኣለኒ፣ ብጣዕሚ ፈቱ ማለት እዩ። እዚ ከዓ ኣለ እንድሕር ደሊኽን እዚኣ ሽም እንድሕር ፅሒፍክንኣ ብዓብዩ ትእትዎ ራይት ኣወይ ጥሕን ኣቢላ በዚ ምልእ ተብለልካ ማለት እዩ። እዚኣ ከዓ ኣላትክን እዚ ሽም ፅሒፍክን ክመፃልክን ይኽእል እዩ ማለት እዩ። ካልእ ከዓ እዚ ናይ ትሪ ኣብዚ ናይ ገረብ ላይት ዘለዎ ከዓኒ ብድሕሪት ማለት እዩ። እዚ ከዓ ብጣዕሚ ፅቡቕ ማለት እዩ። ለይቲ ሕጂ ካልእ ልች ጥፊኻ እዚ ብጣዕሚ ደስ ዝብለካ ፎርም ኣለዎ ማለት እዩ። ኣለዎ ሶኬት ዝኣቱ ቻርጅ ገለ ምግባር ኣየድልዮን እዩ። በዚኣ ከዓኒ እዚኣ ከዓ ነዋሕ ሓንቲ ማለት እዩ ጠጠው ድበለት። ዋላ ብዘይ ብኡ ከዓ ክንገብሮ ንኽእል ኢና። እቲ ሕብሪ ቀያይሩ ሪሞት ኣለዎ። ብጣዕሚ ፅብቕቲ እያ እዚኣ ከዓኒ። እዚኣ ከዓ ገይረያ ኣለኹ ማለት እዩ። እዚኣ ትመስል ናይ ሎማዓንቲ። ኢንጆይ ጌርክንኣ ክትኮና ተስፋ ገብር። ሳብስክራይብ ምግባር ኣይትረስዕኦ። ኣብ ቀጻሊ ብኻልእ ክሳብ ንራኸብ ከኣ ብሰላም የራኽበና።